تمسيو زينا كسمعكم. ኣብ ኢትዮጵያ ዘሎ ግጭት ክናዋሕ ምኽንያት ዝኾኑ ተሓተትን ተሓባበርቶምን ሓድሽ እገዳ ንምንባር ዘኽእል ዝበልዎ ትእዛዝ ናይ ዩናይትድ ስቴትስ ፕሬዚዳንት ጆ ባይደን ሎማዓንቲ ፈሪሞም ኣለዉ። እቲ ትእዛዝ ናይ ኢትዮጵያን ኤርትራን መንግስታት ከምኡውን ህወሓትን ክልላዊ መንግስቲ ኣምሓራን ተሓተቲ ክገብር ንናይ ዩናይትድ ስቴትስ ሚኒስትር ገንዘብ ዘድሊ ዝበልዎ ስልጣን ዝህብ ከም ዝኾነ እቶም ፕሬዚዳንት ኣፍሊጦም። ብኻልእ ወገን ፕሬዚዳንት ባይደን ነቲ ትእዛዝ ዕላዊ ምስ ገበሩ ቀዳማይ ሚኒስትር ኣብይ ኣሕመድ ኣብ ዘውፅእዎን ንፕሬዚዳንት ባይደን ይብፃሕ ኣብ ዝበልዎን ግልፂ ደብዳቤ ናይ ዩናይትድ ስቴትስ ተኸታተልቲ ምምሕዳራት ኣብ ኢትዮጵያ ዝሓዝዎም ዝተዛብዐ ኣመለኻኽታ ዝበልዎ ቅሬታ ዝሓዘ መልእኽቲ ሕሊፎም ኢትዮጵያ ካብ ድሕነት ሚልዮናት ስልጣን ክጥቕልሉ ብዝመረፁ ዝኾረዩ ሰባት ዝተዋደደ ተጽዕኖ ንዘስዕቦም መዘዛት ኣይትንብርካኽን ኢሎም ካብ መንግስቲ ኤርትራን ህወሓትን ክሳብ ሕዚ መልሲ ኣይተዋሃበን። ድሕሪ ዜና ተወሳኺ ክህልወና እዩ። ኣማእቲ ናብ ትግራይ ዝኣተዋ ናይ ረድኤት ናይ ጽዕነት መካይን ከም ዘይተመልሳን እዚ ድማ ሰብኣዊ ረድኤት ምቕራብ ክብ ንምባል ቀንዲ ዕንቅፋት ከም ዝኾነን ሕቡራት መንግስታት ሎማዓንቲ ዓርብ ገሊጹ። ናይ ሕቡራት መንግስታት ፕሮግራም ምግቢ ዓለም WFP ኣብ ትግራይ ብሰንኪ ጥሜት ሞት የጋጥም ኣሎ ዝብል ፍርሒ ኣብ ዝስማዕ ዘሎ እዩ። ሕቡራት መንግስታት ቅድም ክብል 400,000 ዝግመቱ ሰባት ዓጸቦ ዝመስል ጥሜት ገጢምዎም ኣሎ ክብል ገሊጹ እዩ። ካብ 12 ሓምለ 2021 ናብ ቋፅራ ፈረንጂ ጀሚሩ ኮንትራት ዝነበረን ናይ ፕሮግራም ምግቢ ዓለም ዘይኮና 445 ናይ ጽዕነት መካይን ናብ ትግራይ እንተኣተዋውን ዝተመልሳ ግን 38 ጥራሕ ምዃነን ወሃብ ቃል ፕሮግራም ምግቢ ዓለም ገማ ስነውደን ኣብ ዝሃብዎ መግለፂ ተዛሪቦም። ኣብዚ ሕዚ እዋን እዚ ሰብኣዊ ረድኤት ናብ ትግራይ ንምእታው ቀንዲ ዕንቅፋት እዩ። ብሰንኪ ሕፅረት ናይ ጽዕነት መካይን በዝሒ ዘለዎ ኮንቨይ ክነተኣኻኽብ ኣይከኣልናን ኢሎም እተን መካይን ክስደዳ ምስ ኣጓዓዝትን ከባብያዊ ሰበስልጣን ትግራይን ንምስራሕ ክንቕፅል ኢና እውን ኢሎም ብምውሳኽ እዘን መካይን ኣበይ ከም ዘለዋን ንምንታይ ጥቕሚ ይውዕላ ከም ዘለዋን ግን WFP ሓበሬታ የብሉን ኢሎም ስነውደን ሰበስልጣን መንግስትን ናይ ትግራይ ተዋጋእትን ረድኤት ናብ ትግራይ ከይኣቲ ብምዕንቃፍ ነንሕድሕዶም ይካሰሱ። ወሃብ ቃል መንግስቲ ህወሓት ንናይ ባዕሉ ሎጂስቲክስ ሒዝወን ዝብል ጥርጣረ ብምጥቃስ ትማል ሐሙስ ብትዊተር መልእኽቲ ዘርጊሑ ወሃብ ቃል ህወሓት ኣቶ ጌታቸው ረዳ ዘወርቲ መካይን ናብ ትግራይ ከይኣትዉ ዘጋጥሞም ዕንቅፋት ብምጥቃስ ምስ ሰበስልጣን ትግራይ ዘራኸብ የብሉን ኢሎም ሕቡራት መንግስታት ናይ ዝሓዘን መካይን ዘወርቲ ብዛዕባ ሕፅረት ነዳዲ ናይ ፀጥታ ስጋት ኣብ መፈተሽ ነውጣ ምንክልባት ኣብ ዓፋር ንኣዋርሕ ኮፍ ምባልን ከም ዘጋጥሞም መረረ ኣስሚዖም እዮም ኢሎም ብትዊተር ሽሙ ክጥቀስ የደለየ ኣብ ትግራይ በዓል ስልጣን ሰብኣዊ ረድኤት መብዛሕትኦም ዘወርቲ ተጋሩ ምዃኖምን ናብቲ ክልል ከኣትዉ ከለዉ ኣብ መፈተሽ ነውጣ መንነት መሰረት ዝገበረ ምንክልባት ከም ዘጋጥሞምን ገሊጹ ኣሎ። ንሓላፊ ስለያ ሶማልያ ነበር ፋሓድ ያሲን ሓዊሱ ተሳፈርቲ ሒዛ ብጅቡቲ ኣቢላ ናብ ሞቃዲሾ ክትበርር መደብ ዝነበራ መገዲ ኣየር ቱርኪ ኣንፈታ ቀይራ ንኢስታንቡል ቱርኪ ክትምለስ እያ። እዚ ከምዚ ኢሉ ካሎ ፕሬዚዳንት ሶማልያ ንስልጣን ቀዳማይ ሚኒስተር እቲ ሃገር ከም ዝገደብዎ ዝረኸብናዮ ዜና ሓቢሩ ሃሩን ማዕሩፍን መሐመድ ካዩን ንዘዳልዎ ሪፖርት በትረ ስልጣን ካቕርቦ እዩ። ሚኒስትር ወፃኢ ጅቡቲ መሐመድ ዓሊ የሱፍ ብጅቡቲ ገይራ ናብ ሞቃዲሾ ክትበገስ ኣብ በረራ ዝነበረት መገዲ ኣየር ቱርኪ ናብ ዝተበገሰትሉ ኢስታንቡል ቱርኪ ክትምለስ ከም ዝተወሰነ ገሊጾም እዮም። እታ ነፋሪት ብሰንኪ ቴክኒካዊ ጸገም ካብ ጅቡቲ ከም ዘይተበገሰት እውን እቶም በዓል ስልጣን ጠቂሶም መሐመድ ዓሊ የሱፍ ኣብ ዝጸሓፍዎ ትዊተር ናብ ሞቃዲሾ ክትሓልፍ ዝነበራ መገዲ ኣየር ቱርኪ ብመሰረት ፓይለት እታ ነፋሪት ዝሃበ ሓበሬታ ቴክኒካዊ ጸገም ስለ ዘጋጠማ ካብ ጅቡቲ ኣይተበገሰትን ይብሉ። እዚ ከምዚ ኢሉ ከሎ ወሃቢ ቃል ቪላ ሶማልያ ወይ ከዓ ቤት ጽሕፈት ፕሬዚደንት ሶማልያ ማለት እዩ ዓብድረሺድ መሐመድ ሓሺ በቲ ጅቡቲ ኣብ ልዕሊ ተሳፈርቲ ፈጺማቶ ዝበሎ ምጥዓስ ዓለም ለኸ ሕጊ ዘጣዓስ እዩ ይብል። ጅቡቲ ነቲ ሓላፊ መገዲ ናብ ሞቃዲሾ ንኽኣቱ ክተፍቅደሉ እውን ሓቲቱ። ሚኒስትር ወፃኢ ጅቡቲ ግና ነቲ ካብ ሶማልያ ዝተዋህበ መግለጺ መደናገሪ ዜና ክብል ይነስጎ። ኣብ ማሕበራዊ ሚድያ ዝዝርጋሕ መደናገሪ ዜና ኣሎ ንጅቡቲ ናብ ናይ ሶማልያ ውሽጣዊ ብድሆታትን ቅልውላውን ንምሕዋስ ዝግበር ምድንጋር ኣሎ ይብል መግለፂ ጅቡቲ። ምንጭታት ስለያ ሞቃዲሾ ንቪኦኤ ኣብ ዝሃብዎ ሓበሬታ መገዲ ኣየር ቱርኪ
ነቲ ሶማልያዊ ሓላፊ ስለያ ዝነበረ ፋሓድ ያሲን ናብ ሞቃዲሾ ሒዛቶ ንኸይተኣቱ ሰበስልጣን ሶማልያ መምርሒ ከም ዝሃቡ ኣረጋጊጾም ኣለው ይብሉ። ኣብ መንጎ ፕረዚደንት መሐመድ ዓብዱላሂ ፎርማጆን ቀዳማ ሚኒስትር ሑሴን ሮብለን ዝነበረ ርክብ ብሰንኪ ጉዳይ ምስዋር ኣባል ስለያ ዝነበረ ሶማልያዊት ኤክራን ተኽሊን ፈራህ ተባላሽየሎ። ፕረዚደንት ፎርማጆ ንስልጣን ቀዳማይ ሚኒስትር ሮብለ ንሕገ መንግስቲ ጥሒሱ ምስ ፕረዚደንት ሰናይ ናይ ስራሕ ርክብ የብሉን ኢሎም ንገለ ካብ ስልጣን እቲ ቀዳማይ ሚኒስትር ከም ዝገደቡ ትማሊ ሐሙስ መግለጺ ብሃቦም ይዝከር። ብመሰረት መግለጺ ፕረዚደንት ቀዳማይ ሚኒስትር ሮብለ ዝነበሮ ስልጣን ምቁፃርን ምብራርን ሰራሕተኛታት ተመንጢሉ ኣሎ ይብል። ሮብለ ግና ንክሲ እቶም ፕረዚደንት ነጺግዎ። ፕረዚደንት ስልጣን ቀዳማይ ሚኒስትር ንኽግድብ ሕገ መንግስቲ ኣይፈቅደሉን ከም ዝበለውን እቲ ዜና ይሕብር። ፈረንሳይ ሰራሕተኛታት ጥዕና ክሳብ 15 መስከረም ኣብ ዘሎ ናይ ግዜ ገደብ ክታበት ኮቪድ-19 ክወስዱ መንግስቲ ዘቐመጡ ኣስገዳድ ተቐቢሎም ንዘይተኸተቡ 3000 ሰራሕተኛታት ጥዕና ኣጊዳ። ካብ ናይቲ ሃገር 2.7 ሚልዮን ሰራሕተኛታት ጥዕና ዓሰርተታት ኣብ ክንዲ ኣስገዳድ ክታበት ኮቪድ ክወስዱ ስርሖም ከም ዝገደፉ ሚኒስትር ጥዕና ኦሊቨር ቨራን ትማል ሐሙስ ገሊጾም። ፕሬዚዳንት ኢማኑኤል ማክሮን እንተወሓደ ሓደ ክታበት ክወስዱ 15 መስከረም ናይ መዓልቲ ገደብ ኣብ ዝሓለፈ ወርሒ ሓምለ ክእውጁ ከለዉ ዓሰርተታት ኣሽሓት ኣይተኸተቡን ነይሮም። ኣብ ማሕደርቲ ክፍለ ግዝኣታት ሓዊሱ ቁፅሮም እናወሰኸ ይኸይድ ዘሎ ሪፓብሊካውያን ሰራሕተኛታትን ናይ ፌደራል ተቆፀርትን ክታበት ክወስዱ ንዘገድድ ናይ ፕሬዚዳንት ባይደን ስጉምቲ ብሕጊ ክንብድሆ ኢና ይብሉ ኣለዉ። ክታበት ኮሮና ቫይረስ ድሌት ፆታዊ ርክብ ሓዊሱ ሓይሊ ዘምክን እዩ ዝብል ኣሜሪካዊት ራፐር ኒኪ ሚናጅ ብትዊተር ዝዘርግሐቶ ዝተጋገየ ሓበሬታ ሓዊሱ ሪፓብሊካውያን ኣመሓደርቲ ንናይ ፕሬዚዳንት ባይደን ኣስገዳድ ክታበት ይቃወሙ ኣለዉ። ብምሕዳሮም ብዙሓት ኣሜሪካውያን ክኽተቡ ይገብሮ ዘሎ ጻዕርታት የጋጥሙ ካብ ዘለዎ ፈተናታት እዚኦም እዮም። ኣመሓደርቲ ህይወት ዜጋታት ኣብ ሓደጋ ዘውድቕ ስጉምቲ ክወስዱ ቅኑዕ ኣይኮነን ኢሎም ኣለዉ ባይደን። ልዕሊ ደርዘን ክፍለ ግዝኣታት ኣስገዳድ ክታበት ኮቪድ-19 ወይ ድማ መረጋገፂ ዝኽልክሉ ሕግታት ኣውፅአን ኣለዋ። ዋላ እኳ እቲ ክታበት ብነጻ ዝወሃብን ተዳልዩ ዝርከብን እንተኾነ 55 ሚእታዊ ኣሜሪካውያን ጥራሕ እዮም ሙሉእ ክታበት ወሲዶም ዘለዉ። 80 ሚእታዊ ዴሞክራትን ደገፍቲ ፖለቲካዊ ፓርቲ ዘይኮኑ ልዕሊ 60 ሚእታዊ ነቲ ኣስገዳድ ክድግፍዎ ከለዉ 30 ሚእታዊ ሪፓብሊካውያን ጥራሕ ድማ ይድግፍዎ። ዝቕጽል ቀዳማይ ሚኒስትር ጃፓን መን ይኹን ንምውሳን ውድድር ሎማዓንቲ ዓርቢ ብወግዒ ጀሚሩ። ምኩር ጃፓናዊ ፖለቲከኛ ታሮ ኮኖ ብጸቢብ ይመርሑ ከም ዘለዉ መዐቀኒ ርእይቶ ህዝቢ ይሕብር። ቀዳማይ ሚኒስትር ዮሺሃደ ሱጋ መንግስቲ ንኮሮና ቫይረስ ክቆጻጸሮ ኣይከኣለን ብዝብል ህዝባዊ ጓሂ ዝተዓጀበ ናይ ሓደ ዓመት ስልጣኖም ከም ዘብቅዕ ኣብ መጀመርያ እዚ ወርሒ ኣፍሊጦም። ብርግጽ ዝቕጽል ቀዳማይ ሚኒስተር ንዓሰርተታት ዓመታት ንፖለቲካ ጃፓን ካብ ዝዓብለለ ገዛኢ ፓርቲ ሊበራል ዴሞክራቲክ ፓርቲ እዩ ክኸውን። ቀዳማይ ዙር መሃብ ድምፂ 29 መስከረም እዩ ክካየድ። ድምፂ ዝህቡ ናይቲ ገዛኢ ፓርቲ ኣባላት ፓርላማን ተራ ኣባላት እቲ ፓርቲን እዮም። መብዛሕትኦም መዐቀንታት ርእይቶ ህዝቢ ኮኖ ይመርሑ ከም ዘለዉ እንተሓበሩ እውን ቅድሚ ሎሚ ብርክት ዝበሉ ምርጫታት ካብ ትፅቢት ወፃኢ ኮይኖም እዮም። ናይ ቀደም ሚኒስተር ወፃኢ ፋሚዮ ኪሻዳ ናይ ኮኖ ቀንዲ ተነሓናሐ እዮም። ብልስሉስ ዘረብኦም ዝፍለጡ ኪሺዲ ካብ ሊበራል ክንፊ ናይቲ ገዛኢ ፓርቲ ዝመፁ እዮም። ኣብ መወዳእታ ህንዲ ሸቶታት ሓምለዋይ ጸዓት ወይ ኢነርጂ ንምዕዋትን ኣብ ከተማታት ህንዲ ብኽለት ኣየር ንምንካይን ጎኒ ንጎኒ ድማ ናይ መካይን ኢንዱስትሪኣ ንምድንፋዕ መንግስቲ ህንዲ ብኤሌክትሪክን ብናይ ሃይድሮጅን ነዳዲ ዝሰርሓ መካይን ንምትብባዕ $3.6 ቢልዮን ከም ዝመደበ ረቡዕ ኣፍሊጡ። እቲ ትልሚ ህንዲ ንዝላ ናብ ንጹህ ከባቢነት እትገብሮ ጻዕሪ ዝሕግዝ ኣፍረይቲ መካይን ኣብ ንጹህ ቴክኖሎጂ መካይን ክምውሉ ምትብባዕ ዝሓወሰ ምዃኑ መግለፂ ካቢኔ ሓቢሩ። እቲ ሃገር ኣብ 2030 100% ናይ ኤሌክትሪክ መካይን ንምግባር ቅድሚ 4 ዓመት ሸቶ እንተቐመጠት እውን ካብ ጋዝ ጽሩያት ዝኾና መካይን ግን ካብ ናይቲ ሃገር መካይን ኣዝየን ዝተሓታ እየን። እቲ ትልሚ ኣስታት $5.8 ቢልዮን ኢንቨስትመንት ብምምንጫውን ናይቲ ሃገር ሓፈሻዊ እቶት ውሽጢ ዓዲ $100 ቢልዮን ከም ዘወፍን 750,000 ናይ ስራሕ ዕድል ከም ዝፈጥርን እዩ ገሊጹ ዘሎ። ዜና ኣብዚ ይፍጸም።
ቀኒልና ገብረ ድምፂ ኣሜሪካ ኢኹም ትሰምዑ ዘለኹም ክቡራት ሰማዕቲ ክንሓልፍ ፕሬዚደንት ዩናይትድ ስቴትስ ጆ ባይደን ኣብ ቅልውላዊ ኢትዮጵያ ምስ ምኽባር ሰብኣዊ ጉዳያትን ሰብኣዊ መስላትን ብዝተሓሓዝ ኣብ ልዕሊ ዝተወሰኑ ሰባት ማዕቀባት ክግበር ፕሬዚደንታዊ ትእዛዝ ሂቡሎም ኣብ ዋይት ሃውስ ሎሚ ወግዓዊ ዝገበሮ ፕሬዚደንታዊ ትእዛዝ እቲ ፕሬዚደንት ነዚ ትእዛዝ ዝሃበ ብመሰረት ሕገ መንግስትን ሕግታት ዩናይትድ ስቴትስን እንኮላይ ብመሰረት ኣዋጅ ዓለም ለኸ ህፁፅ ስልጣን ኢኮኖሚ IEEPA ሃገራዊ ህፁፅ ኣዋጅ NEA ናይ 1952 ኣዋጅ ኢሚግሬሽንን ዜግነትን ምዃኑ እውን ገሊጹ ኣሎ ምንያ ኣፈወርቂ ተርጉማቶላ ኣብቲ ትእዛዝ ፕሬዚደንት ጆ ባይደን ኩነታት ሰሜን ኢትዮጵያ ንሰላም ጸጥታን ምርግጋእን ኢትዮጵያን ዝዓበየ ዞባ ቀርኒ ኣፍሪቃን ብዘስግእ ምንቅስቃሳት ዝልለ ኮይኑሎ ብፍላይ ዝተጋፍሐ ህውከት ግፍዕታትን ዘርኢ መሰረት ዝገበረ ከበድቲ ምግሃሳት ሰብኣዊ መሰላትን ጸወታዊ ዓመፅ ካልኦት መልክዓት ጾታ መሰረት ዝገበረ ህውከትን ምትዕንቃፍ ስራሓት ሰብኣዊ ረድኤትን ኮይኑ ዘይዝውትርን ንበይኑ ዝዓይነቱ ስጋት ሃገራዊ ጸጥታን ፖሊሲ ወጻኢ ሕቡራት መንግስታት ኣሜሪካን ኮይኑሎ ስለዚ ከዓ ነዚ ስጋኣትን ምፍታሕ ህፁፅ ፕሬዚደንታዊ ኣዋጅ ይሕልፍ ኣለኹ ኢሎም ኣለዉ እቲ በቲ ኣብ ሰሜናዊ ኢትዮጵያ ዘሎ ህውከት ሓዘል ጎንፂ ዝተፈጥረ ሰፊሕ ሰብኣዊ ቅልውላው ንሚልዮናት ሰባት ተጸበይቲ ሰብኣዊ ረድኤት ዝገበረን ሙሉእ ክልል ኣብ ድርኩኺ ተዓፀቦ ዘእተወን እውን ኢሎም ኣለዉ ኣብ ልዕልቶም ነዚ ቅልውላው ዝተሓተት ዝኾኑ ቀጻሊ ጸቕጢ እናተገብረውን ሕቡራት መንግስታት ኣሜሪካ እገዳ ንዘይተገብረሎም ካብ ሰባት ዝለኣኽ ገንዘብ ናብ ሰባት ክበጽሕ ነቲ ኣብ ሓደጋ ዘሎ ህዝብን ቀርኒ ኣፍሪቃን ብዓብዩ መንግስታት ዓለም ለኸ ትካላትን ዘይመንግስታዊ ትካላትን ሓዊሱ ብሕጋውን ግሉጽን መስመራት ሰብኣዊ ረድኤት ምውሓዙ ሕቡራት መንግስታት ከተረጋግጽ ትደሊ ኢሎም ኣለዉ ሕቡራት መንግስታት ኣሜሪካ ነዚ ቅልውላው ልዝብ ዝተገብሮ ምቁራጽ ተጻብኦን ፖለቲካዊ ፍታሕን ንምግባር ሓይልታት ኤርትራ ካብ ኢትዮጵያ ምውፅኦም ሓድነትን ግዝኣታዊ ሓድነትን ምርግጋእን ኢትዮጵያ ንምርግጋጽ ዝግበር ዘሎ ዓለም ለኸ ጻዕርታት ትድግፍ ዝበሉ ፕሬዚደንት ጆ ባይደን ኣብቲ ዝሃብዎ ፕሬዚደንታዊ ትእዛዝ ሚኒስትር ገንዘብ ኣሜሪካ ምስ ሚኒስትሪ ጉዳያት ወጻኢ ኣሜሪካ ብምምኽኻር ማዕቀባት ክገብር ስልጣን ዝሃበ እዩ ኣብቲ ትእዛዝ ተዘርዚሩ ካብ ዘሎ ኣብቲ ኣብ ኢትዮጵያ ዘሎ ስጋት ጸጥታን ዘይምርግጋእን ዝተዋስአ ወይ እቲ ቅልውላው ኣብ ሰሜን ኢትዮጵያ ክጋፋሕ ምቁራጽ ተጻብኦ ወይ ከይዲ ሰላም ከይግበር ዘተዓናቐፈ ኣብ ልዕሊ ሰራሕተኛታት ሰብኣዊ ረድኤትን ሰብኣዊ ፕሮጀክታትን መጥቃዕቲ ዝፈጸመ ሰላማውያን ሰባት ዒላማ ዝገበረ ዝጨወየ ኣገዲዱ ዘመዛበለ ኣብያተ ትምህርቲ ሆስፒታላት ትካላት ሃይማኖት ሰላማውያን ሰባት ዝተዓቕብሉ ዘጥቅዐ ንዓለም ለኸ ሕጊ ዝጠሓሰ እዩ ዝብል ይርከቦ ሚኒስትር ገንዘብ ምስ ሚኒስትር ጉዳያት ወጻኢ ድሕሪ ምምኽኻር ኣብዞም ተግባራት ከም ዝተኻፈለ ኣብ ልዕሊ ዝተፈልጠ ሓደ ወጻእተኛ ሰብ ወይ ከዓ ኣካላት ሚኒስትር ገንዘብ ኣሜሪካ ብመሰረት እቶም ተዘርዚሮም ዘለዉ ሕግታት ማዕቀባት ክገብር ስልጣን ተዋሂብዎ ኣሎም ኣብቲ ዝተዋሃበ ትእዛዝ ሰባት መንግስታት ትካላት ኣካላትን ጉጅለታትን ነቲ ኣብቲ ሕግታት ሕቡራት መንግስታት ኣሜሪካ ተዘርዚሩ ዘሎ ዝጠሓሱን ንዓኣቶም ወኪሉ ዝሰርሕን እውን ዘጠቃልል እዩ ድምፂ ኣሜሪካ ዋሽንግተን ዲሲ ክንሓልፍ ናብ ክልል ትግራይ ምስ ኤርትራ ዘዋስን ወረዳ ጎሎመኸዳ ዞባ ምብራቅ ክልል ትግራይ ብሰንኪ ኩናት ጥምየት ከም ዘጋጠሞ ንቪኦኤ ተዛረቡ ነበርቲ ገሊጾም ኣብዚ ሕጂ እዋን ዝሓሸ ሰላም ሰፊኑ ሕርሻ እውን ከሳልጦ ከም ጀመሩ እውን እቶም ነበርቲ ይገልጹ ምልገት ኣጽባሃ ናብ ከባቢ ዓዲግራት ተንቀሳቂሱ ነይሩ ወረዳ ጉሎመኸዳ ዞባ ምብራቅ ትግራይ ኣብ ትሕቲ ሰራዊት ኤርትራ ን8 ወርሕ ከም ጸንሐ እዩ ዝዘራረብኩም ነበርቲ ተወረዳ ዝገልጹ ኣብዚ ሕዚ እዋን እውን ኣካል ተወረዳ ዝኾነ ከተማ ዛላንበሳ ሓዊሱ ዝተፈላለዩ ጣብያታት ኣብ ትሕቲ ሰራዊት ኤርትራ ኣለው ክብሉ ሓቢሮም ኣብታ ወረዳ ጣብያ ሸዊት ለምለም ነባሩ ዝኾኑ ሓረስታይ ከሰተ ደስታ ከባቢኦም ኣብ ትሕቲ ሓይልታት ኤርትራ ኣብ ዝነበረሉ እዋን መሬት ንከይሓርሱ ተኸልኺሎም ከም ዝነበረ ይዛረቡ ኣብቲ ዝሓለፈ ዘጋጥመና ዝነበረ ዕንቅፋት ግን ብሸንኪ ሳዕብያ ከይተሓርሱ ንሕናና نمحضركم ماني سب ناوزي ويانا طلينا هنا ناول حراس يخلونا نيرو الحرقين ويانا جن حراوسي مريتنا زرينا مريتنا حارسنا ناو صبق لملم مريت لينا هنا حدا مشلا زرينا هنا يرلا قال اي صعدا سرنا يذبحال له غلبات نص زرينا قال اي صليم سرنا يذبحال له مسا حنفص يذبحال له زينا نزر نزين خيزر جن محرس كي خينو بسلا
نعنقفنا مصيت حماق صلاي زناب ابق دحري لسلجمرنا دحان حذاو قرب دحانو قرب تسفالنا ابت كبابي تكالات كم زعنو ززاربتم حرستين ناي سلامايون زيغاتات هابتون سلازتزرفه ابز حزوان اب كبيد طميت نركب لهم طميت بطعمه خبيد طميت نينا طميت بطعمه تو حلفه بلصقنا كنت شعبيا بطعم صيتنا نرصصينا انيو دخلنا لحصرنا قاصيلو دخلنا زريفو قرقرنا وسيدو نبرتنا وسيدو منو زغدف يلن تكالازن هنا منغسي فريال خازخان بزي كل وسيدو انيو زخان بزي بومو قنطيط وسيدو باقا حوغداس ماني سبي قاسقسن ماي كينمص ماي تبالاشينا تلكا من كعرماي بطعمنا حدغانا اتينا نيرنا هجين موصي درقا ماي بومباتات شالا ويانم عراي تجمرنيها ويزرو محليت ارغاي استبحالا نباريت طابع حديث تسفا بوغنن ابز حزوان زلو صقم تقنطيطو زلاق سلام نكورد تمليت المخانين زحبرام طعم شجر نير افتي زحلفا ورحتات صقمات نير بزح مالتس بطميات دو بقلدوس صقم نيرو እንደገና هزخاني برد بتاع متقعو زله تعدي متقعو سم زخون يحققن قني صقمو غنا كله زله طعم تشجر نير تسا طينه تكال نيرنا نسوسي دمو كله توسيد بقى زخونه تكال زخونه ነገር زي ولا زينه هفتام يكون قال يكون كله سيدمو زازبان حصاب بحلف بتالي كاب زمان حصاب زله سغع زله مسا بزي زله بعثم انسفطو انسفطو قداي يكون كاب زله مسا سغع زمان حصاب زله سغع نيو زله ግን كله حاطيطم وسيدم ولا نهزبي يخو يترف ولا نسبي يقر عدقرح نخيد تسكن كاي وسدا حراسك حما خلوا عدقرات كينا عدقرات نحكا بقى خما أزنه تمنيتنا سلام كوينو أحوات كوينا يمان زلو أقام زلو تقاراربنا بدن بغيرنا نحنا أحوات كنكون كنقارارب እንደገና ተውበታና ከህነጽ ጸልና ትንብረትና ከመለሰልና ንብረትና በጣም ተወሲዱ ትንብረትና ንከመለሰልና እንደሊ እሺ ገብረ ስላሴ ወልደ ማርያም ዝተብሃሉ ነባርት ከባቢ ቦገኖም ግራቶም ከም ዘርእዎ ብምግላጽ ንደቆም ዝኸውን ቀለብ ንክረኽቡ ዘለዎም ተስፋ ሓቢሮም ኣብዚ ሕዝዋን ኣብ ከባቢኦም ከቢድ ጥሜት ከም ዘሎን ፀገም ንክፍታሕ ድማ ዓለም ለኸ ትካላት ክሕግዙ እዮም ዝጸውዑም ሰላም በኾነልና ደስታ በኾነልና ሕረት ሓረስታይ سمعنا لها قلنا قاعدين من تستقون قصينو نحنا وين قصينا باغن قمط بازي باندل وقعنا نبذلنا هذا وقعنا نبنا هذا كل التجراي لعلش دشنت بشمونت مليون حزبي هتصوص حاجز مغبي كام زدليو منغست تكلل يغلص علم نزيز خون حاجز مغبي نكيعت دما منغست فيدرال يخلخل بمبال يخصص منغست فيدرال بوغنو ناب كل التجراي حاجز مغبي ياتو كام زلو بمحبار بتصراريو دما ناب تكلل زاتو نا حاجز خلص عنو مكاين يتعناقف زلو وقب مخفات حوحاتي بمبال يخصص لدمت امريكا ملقيتها صباح مقلم يغني لام الجيتا دمص امريكا سمع لكم كاب واشنطن استوديو كلت كان حلف ناترنيا مدب كحصلمي كمي كنيخم عدمات كحصلمي زي اب ككلت سمون عربي زقرب اب مدب ባህልን ስነጥበብን ዘተኩር መደብኩም እዩ ንሎሚ ሓደ ተሕዝቶ ይዝህልወና ኣብ ቴሌቪዥን ኤርትራ ሰንበት ትርአ ኣብ ዘላ ተኸታታሊት ብደበሳይ ወልዱ ዝተደርሰት ፊልም ማጨሎ ናይ ራሄል ገጸ ባህሪ ሒዛ ትዋሳእ ዘላ ተዋሳኢት ሞዴሊስትን ዲዛይነርን ዊንታ ገረግዚሄር ብልጽቲ ተዋሳኢት ሶቱጊ አካዳሚ ኣዋርድ 2021 ተባሂላ ተረቂሓላ ኣብ ቡርኪና ፋሶ ዝመደበሩ ምዕራብ ኣፍሪቃዊ ናይ ፊልም ፌስቲቫል ንሻልሻይ ጊዜኡ ኣብ ዘካይዶ ዘሎ ናይ ፊልም ፌስቲቫል እዩ ስነ ጥበበኛ ዊንታ ንፈለማ እዋን ኣብዚ መድረኽ እዚ ሕጺቲ ክትከውን በቂዓ ዘላ ሶቱጊ አካዳሚክ ኣዋርድ ብሽምቲ ሶቱጊ ኮየተ ዝበሃል ዜግነት ቡርኪና ፋሶን ማሊን ዘለዎ ፍሉጥ ተዋሳኣይ ዝጽዋዕ ሽልማት ክኸውን ከሎ ምስቲ ፌስፓኮ ተባሂሉ ዝፍለጥ ዓቢ ፓን ኣፍሪካን ፌስቲቫል ፊልም ብምውሃድ ዝሰርሕ እዩ ዕላምኡ ድማ ኣብ መንጎ ፊልምታትን ተዋሳእትን ኣፍሪቃ መርበብ ፈጢሩ ንኣፍሪቃውያን ሰሞያ ፊልምታትን ኮሜዲታትን ኣፍልጦ ብምሃብ ንሲነማ ኣፍሪቃ ንምትብባዕ ዝሰርሕ እዩ ናብዚ ናይ ሎሚ ዘመን ሽልማት ሶቱጊ አካዳሚ እምበኣር ካብ 36 ሃገራት ኣፍሪቃ ዝተወከሉ ተዋሳእቲ ክሳተፉ ምዃኖም መርበብ ሓበሬታት ኣካዳሚ ኣፍሊጡሎም
ናብዚ ዝመጽእ ሕዳር ዝካየድ ስነ ስርዓት ሽልማት ብልጽቲ ተዋሳኢት ሶቱጊ አካዳሚ ኮይና ዝተሓፀት ኤርትራዊት ስነ ጥበበኛ ዊንታ ገረግዚር ንቪኦኤ ኣብ ዝሃበቶ ሓፂር ቃለ መሕተት እዚ በፂሕዮ ዘለኹ ደረጃ ውፅኢት ካብ ሕፃንነተይ ጀሚረ ዘካየድክዎ ጻዕሪ እዩ ክትብል ተዛሪባላ። ምስ ተዋሳኢት ሞዴሊስትን ዲዛይነርን ዊንታ ገረግዚር ዝተገብረ ቃለ መሕተት ይስዕብ ወኪልና ብርሃነ በርሀ እዩ ኣብ ኣስመራ ረኺቡ ኣዘራሪብዋ። ስነ ጥበበኛ ዊንታ ገረግዚር ኣብ ሶቱጊ አካዳሚ ኣዋርድ ተሓፂኸ ኣለኹሞ ፈለማ እንኳ ሓጎሰክ ይብል ነቲ ሽልማት ተሓፂኸ ከምሰለኺ ምስ ፈለጥክ እንታይ ተሰሚዕክ? ብጣዕሚ ዓበ ሓጎስ ክትዛረበሉ ብቓል ዘይትኽእል ሓጎስን ካልእ ክርዳእካ ዘይክእል ስምዒት እዩ ኣብ ውሽጠይ ዘለኒ። ምክንያቱ ነዊሕ ዓመታት ዝሰራሕካሉ ስራሕ ከምዚ ዓይነት ፍረ ክትረኽበሉ ብጣዕሚ እዩ ድሕጉሰካ። ብጣዕሚ ሕጉስቲ እንቋዕ ሓጎሰናኻ ንብምላዕና ስነ ጥበበኛታት ማለት እዩ ይብል። እቲ ሽልማት ሶቱጊ አካዳሚ ኣዋርድ እዩ ዝበሃል ኣብ ቡርኪና ፋሶ እዩ ክካየድ ኣብ ኖቨምበር 13 ከዓ እቲ መደብ ክጅምር ማለት እዩ። ብዙሓት ተዋሳእቲ ካብ ዝተፈላለዩ ዓዲ ኣብቲ መደብ ኣለዉ። እዚ ሃገራዊ መድረኽ ከዓ ሽምካን ሽም ዓድኻን ባንዴራኻን ተላለየሉ መድረኽ ስለ ዝኾነ ቀሊል መደብ ኣይኮነን ማለት እዩ። ዝዓበየ ፕሮግራም እዩ። ምናልባት እስኪ እስኺ ከም ጓል ኣንስተይቲ ከም ኤርትራዊት ተዋሳኢት ኣብ ከምዚ ዓይነት መድረኽ ምውድዳር እንታይ ረብሓ ኣለዎ ትብል? እዚ ከምዚ ዓይነት ውድድር ብጣዕሚ ዓብ ረብሓ ኣለዎ። ከምዚ ዓይነት ውድድር እንድሕር ኣሎ ኮይኑ ዝዓበየ ስራሕ ክትሰርሕ ኢኻ ትደሊ። ምክንያቱ ንውድድር ኢኻ ትቐርብ ዘለኻ ካብቲ ትሰርሖ ዝነበርካ መሊስካ ንኽትሰርሕ ካብቲ ኣብ መዓልታዊ ስራሕካ ተተግብሮ ዝነበርካ ነገራት ዝያዳ ንኽዓቢ እዩ ዓብ ተራ ዘለዎ። እዚ መድረኽ እዚ ከዓ ቀሊል ነገር ኣይኮነን። ንብምላዕና ስነ ጥበባውያን ማለት እዩ ዓብ መድረኽ ተኸፊትልና ደሎ። እዚ ዓብ መድረኽ ተኸፊትልና ደሎ ከዓ ክንጥቀመሉን ኣብ ማዕላ ከነብዕሎን ደስ ይብለና ማለት እዩ። ኣብ ከምዚ ዓይነት መድረኽ ምውድዳር እንታይ ብልጫ ኣለዎ? ዓብ ብልጫ እዩ ዘለዎ። ንኣብነት ብዛዕባ ባህሊ ታሪክ መንነት ህዝቢ ኤርትራን ብዓብዪ ከዓ ንሃገርና ኤርትራ ንምልላይ ዓብ ተራ ኣለዎ። ካልኣይ ከዓ ደረጃ ፊልም ሃገርና ምስ ካልኦት ሃገራት ምውድዳር ዘለናዮ ደረጃ ክንመዝንን ብኡቢልና ከዓ ነቲ ብልጫናን ድኽመትናን ከነለሊ ይሕግዘና። ነቶም ተዋሳእትን ኣብ ፊልም ኢንዳስትሪ ኤርትራ ዘለዉ ኩሎም ተዋሳእቲ ከዓ ካብ ሃገር ወፃኢ ሌላ ንኽረኽቡ ናቱ ኣገዳስነት ዘለዎ ኮይኑ ይስማዓኒ ንዓይ ማለት እዩ። ምናልባት እስኪ ናብ ራሄል መልሰክሞ ንራሄል ኣብ ማጨሎ ከም ገጸ ባህሪ ከመይ ትገልጽ እያ? ራሄል ኣብ ፊልም ማጨሎ ንዓይ ማለት እዩ ንዊንታ ከም ካራክተር ደስ ትብለኒ ተዋሳኢት እያ። ምክንያቱ እታ ራሄል ትብል ካስት ንሓደ ሰብ ደጋዊ ትርኢቱ ውሽጣዊ መምዘኒኡ ኣይኮነን ትብል ተራሒ እዚኣ ኣብቲ ናይ ማጨሎ ዛንታ ዘላ ማለት እዩ። ምክንያቱ ንሓደ ሰብ ደጋዊ ትርኢቱስ ውሽጣዊ መምዘኒ ኣይኮነን ራሄል። ኣነ ከዓ ኣብ ዊንታ ኮይነን ራሄል ክሪኣ ከለኹ ብጣዕሚ እየ ዘድንቃ። ምክንያቱ ኩሉ ግዜ ፊልም ክትሰርሕ ከለኻ ክትምህረሉ ከተዘናግዓሉ መልእኽቲ ክትሕልፈሉ እንዲኻ ትሰርሕ። ራሄል ከዓ ኣብ ህዝቢ መልእኽቲ ተመሓላልፍ ለባም ህድእቲ እቲ ክኸውን ዘለዎ ክኸውን ከም ዘለዎ ትገብር ራሄል ንፍዕቲ ለባም ኣብ መርገፂኣ ትኽድበለት ንሓቂ ሓቂ ንጌጋ ጌጋ ነቲ ክኸውን ዘለዎ ክኸውን ኣለዎ ትብል ትኺላ ትኸይድ ዘይከውን ነገራት ደይ ተቕበሎ ዓይነት ካራክተር ብጣዕሚ ድፈትዋ ካራክተር ከዓ ንዓይ ማለት እዩ። ምናልባት እዛ ካራክተር ዶ ትኸውን ነቲ ናትካ ዓቕም ኣብ ውፃእ ሓጊዛትን ትብሉ ዶ? ምናልባት ክኸውን ይኽእል እዩ። ኣብ መወዳእታ መልእኽቲ ክትሕልፍዮ ትደሊ ተልዩ ዊንታ ዕድል ክበኪ ሓራይ ይቐኒለይ ብዓብዩ ንድምፂ ኣሜሪካ ብጣዕሚ እየ ዘመስግነኩም። ምክንያቱ ምስ ኣብ ውሽጥን ኣብ ደገን ደሎ ሰብ ከምዚ ጌርኩም ዘራኽብኩምኒ ምስ ደገፍተይ ፈተውተይ ብጣዕሚ እየ ደመስግን። ብመቐፃል ካብ ህፃንነተይ ክሳብ ዛ ሰዓት እዚኣ ኣብ ስራሐይ ኣብ ኩሉ ናተይ ነገር ኣብ ጎነይ ኮይኖም ብሞራል ብኩሉ ነገር ካብ ጎነይ ዘይተፈለዩ ስድራይ ብልቢ እየ ደመስግን። ንብሙሉኦም ኣባላት ማጨሎ እንቋዕ ሓጎሰና እንቋዕ ኣብ ከም ዝበፅሕና ነቲ ድሰራሕናዮ ስራሕ ከዓ እንቋዕ ፍረ ረኸብናሉ እንቋዕ ሓጎሰና ክብሎም ይደሊ። ኣብ ውሽጢ ልቢ ሰብ እንዳኣተወ ንነዊሕ ዓመታት ድሰርሐ ደራሲ ደበሳይ ወልዱ ከዓ ብጣዕሚ እየ ደመስግኖ። ንብሙሉእ ህዝቢ ኤርትራ ኣብ ውሽጡን ኣብ ደገን ዝነብር ይቐኒለይ። ስነ ጥበበኛ ዊንታ ገረግዚር ዓወትን ኣሳልጦን እምነየልኪ ይቐኒለይ።
የቀኒልና ብርሃነ ጽቡቅ ዕድል ዊንታ ኣብ ዘረባና ፍሉጥ ተዋሳኣይ ዝነበረ ቡርኪና ማላዊ ሶቱጊ ኮየተ ኣብ 2010 ካብዛ ዓለም ብሞት ዝተፈለየ ክኸውን ከሎ ብሽሙ ዝጽዋዕ ሶቱጊ ኣካዳሚ ኣዋርድ ዝመጽእ ሕዳር ንሻልሻይ ጊዜ እዩ ዝካየድ ዘሎ። ፊልምታት ኤርትራ ብፍላይ ኣብዚ ኣብ ዩናይትድ ስቴትስ ኣብ ዝካየድ ፌስቲቫል ፊልም ኣብ ዝተፈላለየ እዋናት ዝተፈላለየ ሽልማታት ዝተዓወታ እኳ እንተኾና ኤርትራ ኣብዚ ኣፍሪቃዊ ናይ ኦጋዱጉ ኣካዳሚክ ኣዋርድ ክትሳተፍ ግን ንመጀመርያ ጊዜ እዩ። ኣብ ዘቤታዊ ቋንቋታት ዘተኩር ፊልምታት ኤርትራ ንናይ ወፃኢ ተዓዘብቲ ተባሂሉ ዝስራሕ ፊልምታት እውን ስለ ዝውሕዶ ዶ ይኸውን ዝብል ሕቶ ኣልዒልና ኣብ ቀጻሊ ክንምለሰኩም ኢና። እዚ ሕጽልሚ እዩ። ሕጂ እውን ኣብ ዘረባና ዊንታ ገረዝጌር ምስ ኣባላት ድራማ ማጨሎ ኣብቲ ኣብ ዋጋዱጉ ቡርኪና ፋሶ ዝግበር ስነስርዓት ሽልማት ብኣካል ከምሳተፉ ተሓቢርና ኣሎ። እዚ ድምፂ ኣሜሪካ እዩ። ሓበሬታ ለውጢ መስመር ፈነወ ሳተላይት ሬድዮ ድምፂ ኣሜሪካ ናብ ኢትዮሳት ይሰግራሎ። ሬድዮ ብቴሌቪዥንን ቴሌቪዥንን ፈነወታት ቀርኒ ኣፍሪቃ ማለት ኣምሓርኛ፣ ኣፋን ኦሮሞ፣ ትግርኛን መደብ መንእስያት ጋቢናን ቪኦኤ ተመልከትናን ሰማዕትናን ካብ ሶኒ 10 መስከረም 2014 ዓ.ም ኢትዮጵያ ወይ ከዓ 20 መስከረም 2021 ዓ.ም ጀሚሩ ካብ ስሩዕ ናይ ሓፂር ማዕበል ናይ ሬድዮ መስመራትና ብተወሳኺ ብሳተላይት ቴሌቪዥን በዞም ዝስዕቡ ኣድራሻታትና ክትረኽቡና ትኽእሉ ኢኹም። ኣብ ቪኦኤ ቻነል ኢትዮጵያ NSS 12 ኢትዮሳት ቨርቹዋል ቻነል 57 ዲግሪስ ዌስት መለለይ ቁጽሪ ሲስተም ቨርቹዋል ቻነል VC/SID ንኢትዮጵያ ኤርትራን ጅቡትን ተመልከትናን ሰማዕትናን 6230 ንሶማል 6231 ንኬንያ 6232 ንቪኦኤ 24 ተኸታተልትና 6233 ንቪኦኤ ቲቪ ኣፍነት HD TV MC-06 ተመልከትና 6229 እዩ። ዝርዝር ሓበሬታ ፈነወ መስመራትና ኣብ መርበብ ሓበሬታናን ማሕበራዊ ገጻት መራኸቢታትናን ክትረኽብዎ ትኽእሉ ኢኹም። ክቡራት ሰማዕቲ ምስ ዋና ሰናዳኢ ኣብርሃም ተስፋ ልኡል፣ ኢንጂነር ቮይቴክ ዘርኒያክ ከምኡ ፕሮዲሰር ዳን ብራውን ስራ ስለፅናዕኩም ብዙሕና መስግን። ምስ ሸዊት መዝገቦ ክፈለኩም ንዓይ መሐሸኒ ፅባሕ ቀዳሚ ይራኸበና ደጋሕትብል ርስኹናቶም ንዓኹም ወዳስ ተሳሒበኒ ፍቕርኻ ሓያል እንድዩ ኣበይ ክኸናይልካኒ ንዓይ መሓሸኒ እንዶ ዓይ መሓሸኒ ተማሪፈልካ ኣነ ክዕብደኒ ፍቕሪ ፍቕሪ እንዳበለ ወሲፍካዮ ዘለበይ ሃኒነልካ በቃ ከምቲ ዘየለ ሰማሕቲነ ተረድኣኒ ድሌት ገፀይ ርኢኻ